ኣብዚኣ መፅኡ እዚኣን እዚኣን ኣጆና። ኦኬ፣ ሶሪ። መርሓባ፣ መርሓባ። ሰላም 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 ኣጆና። ሃይ ቶም ሓወይ፣ ዌልካም። ደሓን ዶ? ሕጂ ላይቭ ርእየዮ ኣትየ ኣጋጣሚ፣ ዋ ሕጂ ትመፅእ ድያ ኢለ። እወ፣ ኖርማል ኣይመፅን እየ። ሕጂ ሳክት ኣትየ፣ ሓፃር እየ ኣትየ ዘለኹ ከማን። ሓቅኻ። ጉድ ሞርኒንግ ደቂ ኣሜሪካ ከዓ። ያው ኣነ እኳ ብዙሕ ክዛረብ ኣይደሊነ፣ ያው ከም ደይ ብዙሕ ዘረባ ከም ደይፈቱ ትፈልጥኒ ኢኺ። ግን ያው ኣብዚ ዘለውስ ብገለገለ ኣጋጣሚ ኣትየ ኣብ ላይቭ ርእየያ፣ ድሓር ብዛዕባ ሲልቨር ወርቅን ነጊራትኒ፣ ናይ ካልእ እውን ናይ ቪታሚን ናይ ገለገለ ብዙሕ ኣሊልና፣ እሱታት ገዲፍካ ማለት እዩ። እሱ ብጣዕሚ ብዙሕ ዝጠቅም ነገር ኣብ ዩቲዩብ ከማን ከይደ ኣትየ ርእየዮ። ግን ኣብቲ ናይ ሲልቨር ገለገለ ብዙሕ ኣብቲ ናታ ክኣቱ ፈቲነ፣ ግን ኣሜሪካ ስለ ዝኾነ ብዙሕ ኣክሰስ የብሉ ናብ ናይ ዩሮፕ። ሶ ካልእ ኣማራፅታት ነጊራትኒ ማለት እዩ፣ ናይ ከመይ ሲልቨር ከም ዝግዛእ ኣብ ኣሜሪካ። እሱታት ተጠቂመ ማለት እዩ። ሲልቨር ኣብ እቲ ግዜ ዝነበረቶ ገዚኤ ማለት እዩ። ኣተባቢዓትኒ፣ ኣጆኻ ኣጆኻ፣ እንተ ደይ ከሲብካስ ኣይትከሰርን ኢኻ ገለገለ ኢላትኒ። ገዚኤ፣ ገዚኤ ድማ ኣጋጣሚ ሸጠዮ። ድሓን ሕጂ ዝተኣክለኒ እያ፣ ቀስ ኢለ ድማ እንደገና ይገዝእ ኢለ ሽጥ ምስ ኣበልክዎ ወሪዳ ማለት እዩ ናይ ወርቂ እቲኣ ሲልቨር። ኣጋጣሚ ናይ ዕድል ጉዳይ። በቃ 4500 ከሲበ ነጊረያ ከማን። Thank you so much ኢለ ነጊረያ ኣጋጣሚ። ሕጂ ድማ ከምኡ ገብረ ኢለ ኣለኹ። ሕጂ እውን ገዚኤ ኣለኹ መሊሰ ማለት እዩ። ኣሰይ ኣሰይ፣ እንቋዕ። ያ ያ። ካብቲ ዝገዛእኩላ ጎዲላ ኣላ፣ ግን ብዘየገድስ ከምቲ ድይብ ምንም ጥርጥር የብለይን። ከምኡ በቃ እሱ ክምስክር ኢለ እየ እምበር ብዙሕ Yes. By the way, probably I have another way. ካልእ መገዲ ረኺበልኩም ኣለኹ ናይ ኣሜሪካ። ፐርከ ብጀካኻ ከማን ካልኦት ካብ ኣሜሪካ ሓቲቶምን ኣለዉ፣ ከመይ ጌርና ኣብኡ ኸኒ ኢንቨስት ክንገብር ንኽእል። እዚ ናተይ ዴፖ ንደቂ ካናዳ፣ ንደቂ ኤውሮጳ፣ ንካልኦት ሃገራት ይሰርሕ እዩ። ኣብ ኣሜሪካ ስለ ዝኣበየ ግን ሕጂ ካልእ ይደልየልኩም ኣለኹ። ኣብዚ ቀረባ ግዜ ክምለሰካ እየ ቶም ሓወይ። ማለተይ ስኒ እንታይ ድዩ ኣገዳሲ ኣሕዋተይ፣ ኣብ ሓደ መገዲ ጥራይ ክትገብሮ የብልካን። ከምቲ ኩሉ ግዜ ኣብቲ ቪድዮ ናተይ ዝብሎ፣ ዴፖ ምህላውካ ኣገዳሲ እዩ። ካብ ኩሉ ብብዝሒ እንድሕር ኣለካ ገንዘብ፣ እንድሕር ውሑድ ኣለካ ደሓን ኣብቲ ካልእ ጥራይ ግበሮ። እንድሕር እኹል ኣለካ፣ ብዙሕ ኣለካ ግን ኣብ ዴፖ ገሊኡ ክትገብሮ ከም ቅሙጥ ገንዘብ ብወርቅን ብሩርን ወይ ፕላቲን ፓላድዮም ኣገዳሲ እዩ። እዚኣ ፀፅኒሐ ከማኽረኩም ይደሊ። እቲ ሰብ ክርድኦ ተስፋ ይገብር። ሕጂ ከዓ እዩ ፅቡቕ። ሕጂ ገሊኡ ሰብ ከዓ እንታይ ይሓተካ እሞ፣ ድሮ ላዕሊ እንዲ ዘሎ እቲ ዋጋ ብሕጂ ዶ ክውስኽ ይኸውን? የስ ክውስኽ እዩ ኣሕዋተይ፣ ክውስኽ እዩ። ኣብዚ ዓመት እዚኣ ክንሪኦ ኢና ኩሉ። እሺ፣ ስለዚ እቶም ሓወይ ብጣዕሚ የመስግነካ፣ መስኪርካ። ከምኡ 4500 ብናተይ ምኽሪ ረኺቡ ይብለኩም ኣሎ። ስለዚ ነቲ ህዝቢ ከማን እንድሕር ዘይሰምዐ ወይ ዘይረኣየ ክኣምነካ ስለ ዘይክእል ከምኡ ፅቡቅ እዩ። እቲ ሰብ መፅኡ ኣብዚ ክመስክር ዝኾነ ይኹን፣ ከምዚ ብኣምሆይ ሰንበት ሓደ መስኪርለይ 15,000 ብናተይ ምኽሪ ረኺቡ፣ ብጣዕሚ ተሓጒሰ። 15,000 ካሕሳ ካብ ስርሑ ረኺቡ፣ 15,000 ኣብ ከውፅዎ ዝደለዩ ካብ ስርሑ፣ ካብ ሳይት ኣርባይት፣ እዚኦም ደላላት ናይ ስራሕ፣ 15,000 ከይፈተዉ ከፊሎሞ ማለት እዩ። ኦፍኮርስ ጠበቃ ሒዙ እዩ፣ ባዕሉ ይኮነን ረኺብዎ። ጠበቃ የድልየካ እዩ ኣብ ከምኡ ጉዳይ። ግን ኣነ ቅድሚ 3 ዓመት እዚ ኩሉ ሕግታት ነጊረኩም ኣለኹ። ቅድሚ ሕጂ ከማን ክንደይ ሰባት ከምኡ መስኪሮምለይ። ሓደ ግዜ ካብ ፍራንክፎርት ሓደ ቆልዓ፣ ሓደ መንእሰይ ከምኡ መስኪርለይ ኣሎ ቅድሚ 2 ዓመት። ካልኦት ከዓኒ ብውሽጢ ድዩ ብቴሌፎን ድዮም ብገለ መስኪሮምለይ ኣለዉ። ብናተይ ምኽሪ ካሕሳ ካብ ስርሖም፣ ናይቲ ሓደ ብሕልፊ ልዕሊ 20,000 እዩ ነይሩ። ከከም ክንደይ ዓመት ከም ዝስራሕኻ፣ ክንደይ ደሞዝ ከም ዝነበረካ እንድዩ ወሳኒ። ብሓፂሩ እዚኣ ገዛ እዚኣ ድሕሪ ሕጂ